ብኸምዚ መልክዑ ምስጓግ ጀሚሩ ኣሎ ማለት እዩ። I'm not going back to Haiti. ስለዚ መጀመርያ ብምእሳር እዩ ዝጅመር በዞም ኣይስ ኤጀንት ዝተባህሉ። Last week, NBC News ይኹን እምበር ነዚ ዲፖርቴሽን ዘይተቐበላ ሃገራት ከ ኣለዋ። The aircraft, which were American military C-17s. ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለዩ ትሕዝቶ ተመሊስና ኣለና። ከምቲ ልሙድ ላይክ ምግባር ጀምሯ። Let's go። ስለዚ ጋይስ፣ ናይ ሎማዓንቲ ንሪኦ ናይ መጀመርያ ሓበሬታና ብዛዕባ ዲፖርቴሽን ናይ ኣሜሪካ ዝምልከት እዩ። ካብ ኣሜሪካ ዝተፈላለዩ ስደተኛታት ንሜክሲኮ ይወፁ ኣለዉ ወይ ከዓ ንሜክሲኮ ዲፖርት ይግበሩ ኣለዉ፣ ይስጎጉ ኣለዉ ማለት እዩ። ከም ዝፍለጥ ኣብ ዝሓለፈ መበል 47 ፕረዚደንት ኣሜሪካ ኮይኑ ዶናልድ ትራምፕ ምስ ተመርፀ፣ እቲ ቀዳማይ ሓደ ካብቲ ዝገብሮ ምስጓግ ስደተኛታት፣ ዘይሕጋውያን ስደተኛታት ብምባል ዝጠቕሶም ዝነበረ ምስጓግ ንዕኦም እዩ ዝምልከት ነይሩ። ከም እትሪእዎም ዘለኹም ከዓኒ ድሮ ሒዙ ክመልሶም ጀሚሩ ኣሎ ማለት እዩ። ሓድሽ ኣዋጃት እውን ከውፅእ ጀሚሩ ኣሎ ኣብ ኣሜሪካ ማለት እዩ። በዚ ከዓ ከም እትሪእዎ ዘለኹም ብከምዚ መልክዑ ምስጓግ ጀሚሩ ኣሎ ማለት እዩ። Hay mucha migra y todos están cayendo. ብከምዚ መንገዲ ካብ ዝሓለፈ ረቡዕ ዝተጀመረ እዚ ናይ ዲፖርቴሽን ክሳብ እዚ ሕጂ እዋን 460 ዝኾኑ ገበነኛታት ዝበልዎም ኣብ ዝተፈላለዩ ገበን ሪከርድ ዝፀንሖም፣ ዝተፈላለዩ ገበን ክሳተፉ ዝፀንሑ ኣሲሩ መሊሱ ኣሎ ማለት እዩ ክሳብ እዚ ሕጂ እዋን። I'm not going back to Haiti. One of those threats is this illegal alien from Haiti. ICE says he's a ኣብዚ ሰሙን እዚ ኣብ ዝተፈላለዩ ቴሌቪዥናት ናይ ኣሜሪካ እውን ኣዛራቢት ዝነበረት ቪድዮ ናይ እዚ ትሪእዎ ዘለኹም ንሄይቲ ኣይምለስን እየ ብምባል ኣብ ተኣሲሩ እንዳተወስደ ከሎ ዝዛረብ ዝነበረ እዩ ማለት እዩ። ኤልያንስ ብምባል እዮም እውን ጋዜጠኛ ዝፅውዕዎም ዘለዉ ማለት እዩ። ነዞም ክስጎጉ ዝፀንሑ ወይ ከዓ ዝስጎጉ ዘለዉ ማለት እዩ። ንሄይቲ ኣይምለስን እየ ብምባል እዩ ዝዛረብ ዘሎ። gang member with 17 ኣብ ዝተፈላለዩ ገበናት ክሳተፍ ዝፀንሐ እዩ። ኣብ ናይ ጋንግ ኣብ 17 ኬይዛት ዝተፈላለዩ ዓበይቲ ገበናት ዝተረኽቦ እዩ። criminal convictions in recent years. Trump, you feel me? Yo, Biden forever, bro. Thank Obama for everything that he did for me, bro. First, Tom, when you ንኦባማ እዩ ደመስግን ዘሎ። ንኦባማ፣ ባይደን፣ ብሓፈሻ ንዖም የመስግን ኣሎ፣ ምክንያቱ ብሰንኮም ስለ ዝኣተወ ማለት እዩ። ንትራምፕ ከዓ ንፀርፍ ኣሎ ማለት እዩ። see that video, I'm curious, what do you think? Well, he's wrong. He's going back to Haiti. I can tell him that. And look, you know, I've said it on this. እዚ ከዓ ቶም ሁማን ዝተባሃለ እዩ። ነዚ ናይ ኣብዚ ሕጂ እዋን ናይ ኣሜሪካ ናይቲ ናይ ዲፖርቴሽን ብሓፈሻ ምስጓግ ስደተኛታት፣ ምዕፃው ዶባት ዝምልከት ብሓፈሻ ናይ ኢሚግሬሽን ስልጣን ተዋሂቦ ዘሎ ቶም ሁማን ዝተባሃለ እዚ እዩ ማለት እዩ። ብዛዕባ እዛ ክትሪእዋ ዝፀናሕኩም ቪድዮ ኣይምለስን እየ ሄይቲ ክብል ዝፀንሐ ግለሰብ ንዑ መልሲ ክህብ ፀኒሑ ማለት እዩ። ትምለስ ኢኻ ብምባል እዩ መልሲ ክህቦ ፀኒሑ ማለት እዩ። ስለዚ ብሓፈሻ በዚ ሓድሽ ኣዋጅ ናይ ኣሜሪካ ወፂኡ ዘሎ ኣብ ዝተፈላለዩ ቤት ትምህርቲ፣ ቤተ ክርስቲያን እውን ክኸውን ይኽእል እዩ፣ ኣብ ዝተፈላለዩ ተሓቢኦም ንዝርከቡ ሰባት ኣሕሊፎም ንመንግስቲ ንክህቡ፣ ከምኡውን ፖሊስ፣ እዞም ኣይስ ፖሊስ ዝተባህሉ ናይ ዲፖርቴሽን ዘካይዱ ዘሎ ማለት እዩ፣ ንዕኦም ኣሕሊፎም ናይ ምሃብ ወይ እውን ኣትዮም ንክፍትሹ ምትሕብባር ንክገብሩ ወፂኡ ዘሎ ኣዋጅ ማለት እዩ። Along the southern border this morning, signs of President Trump's ከምኡውን ኣብ ሳውዘርን ቦርደር ናይ ኣሜሪካ ኣብ ዶብ ሜክሲኮን ኣሜሪካን ብጥብቂ ንክሕሎ እዩ እውን ተወሲኑ ዘሎ። ልዕሊ 1500 ዝኾኑ ወታደራት እውን ኣብዚ ይሳተፉ ከም ዘለዉ እውን ተገሊጹ ኣሎ ማለት እዩ። ስለዚ ብሓፈሻ ብዛዕባ እዚ ዲፖርቴሽን ዝምልከት ናቱ ፕሮሰስ ኣሎ። ካብ ምትሓዝ ክሳብ መወዳእታ እንታይ ዓይነት ፕሮሰስ ኣሎ ዝብል እዛ ቪድዮ እዚኣ ክርእየኩም ማለት እዩ። በዚ ኣጋጣሚ ግን ብዙሓት ሰባት ኣዚኹም ዝተረበሽኩም ሰባት ኣለኹም፣ ኣብ ኣሜሪካ ትቕመጡ ግን ዝተጋነነ ዜና ብምስማዕ ኣዚኹም ዝተረበሽኩም ሰባት ኣለኹም። ጥንቃቐ ክትገብሩ ጽቡቕ እዩ። በዚ ኣጋጣሚ ግን ፕሮሰስ ከም ዘለዎ እንታይ ይመስል ዝብል እዚ ክንርኢ ኢና ማለት እዩ። Last week, NBC News got an up-close view of what a typical deportation flight looks like and a step-by-step description of the entire journey. ስለዚ መጀመርያ ብምእሳር እዩ ዝጅመር። በዞም ኣይስ ኤጀንት ዝተባህሉ ምእሳር እዩ ዝጅመር ማለት እዩ። ድሕሪ እዚ ኣብቲ ንዖም ዝተዳለወሎም ኣሎ መጽንሒ፣ ኣብኡ ልዕሊ 100 ዝኸውን ንዖም ዝተዳለወሎም ኣሎ መጽንሒ፣ ኣብኡ ሓደ ካብኡ ይጸንሑ ማለት እዩ። ድሕሪኡ ቤት ፍርዲ እዮም ዝኸዱ። ድሕሪኡ ቤት ፍርዲ ቀርቡ። ድሕሪኡ እንድሕር ንክስጎጉ ተወሲኑ ወይ ከዓኒ ናብ ቤት ፍርዲ ይውፁ ኢሉ እንድሕር ወሲኑ እዮም ናብ ምውፃእ ዝኸዱ ማለት እዩ። እዞም ኣቐዲምኩም ክትሪእዎም ዝፀናሕኩም እቶም 400 ገለን ከባቢ፣ እቶም ኦረዲ ካብ ረቡዕ ጀሚሮም ክስጎጉ ዝፀንሑ፣ ብዙሕ ኬይዛት ዝፀንሖም እዮም፣ ብዙሕ ገበን ዝፀንሖም እዮም ዳይሬክት ናብ ምስጓግ ኣትዮም ዘለዉ ማለት እዩ። Typically, this process has taken weeks if it's fast-tracked, or if not, it has even taken years. ስለዚ ካብ ሰሙን ክሳብ ዓመት ዝወስድ እዩ እቲ ኬዝ ማለት እዩ፣ ወይ እቲ ናቶም ፕሮሰስ ማለት እዩ፣ ወይ እቲ ቤት ፍርዲ ናይ ዝቐርብሉ ፕሮሰስ ማለት እዩ። If a judge agrees that the person should be deported, ICE will fly them to one of four staging areas. This is the final, the end of the journey for them. Maybe Parents who have had children in the United States will have to decide if their children are deported with them or left behind. ስለዚ ብኸምዚ ክትሪእዎ ዝጸናሕኩም ወይ ብኸምዚ መንገዲ ተኣሲሮም፣ ኢዶም እግሮም ተኣሲሮም ከዓኒ ንዓዶም ክምለሱ ይግበር ማለት እዩ። ደቆም ዘለዎም፣ ህፃናት ደቆም ዘለዎም ከዓኒ ንዖም ምልከት እቲ ውሳነ ማለት እዩ። ደቆም ንክገድፎም ወይ ንክወስድዎም ማለት እዩ፣ ንዖም ምልከት ማለት እዩ። ፕሮሰስ ኣለዎ ማለት እዩ። ስለዚ ቀስ ብቐስ ዝኸይድ እዩ ማለት እዩ። ስለዚ ብሓፈሻ ኣብ ከምዚ ዓይነት ኩነታት ዘለኹም ጥንቃቐ ክትገብሩ በዚ ኣጋጣሚ ክምሕፀነኩም እደሊ ማለት እዩ። ይኹን እምበር ነዚ ዲፖርቴሽን ዘይተቐበላ ሃገራት ከ ኣለዋ። እዛ ቪድዮ እዚኣ ከርእየኩም። NBC News has also learned this morning that the country of Colombia has recently turned away two deportation flights from the United States. ኮሎምቢያ ናብ ሃገራ ወይ ከዓ ካብ ኣሜሪካ ኣብዚ ሕጂ እዋን ገበነኛ ተባሂሎም ብዝተፈላለየ መንገዲ ተኣሲሮም ዝጸንሑ ሰባት ናብ ሃገሮም ንኽምለሱ ንኮሎምቢያ ኣብ ዝበጽሕሉ ኣየር ንኸይትዓልብ ከልኪሎም ማለት እዩ። ስለዚ ኮሎምቢያ ስደተኛ ወይ ከዓ ሰቦም ክቕበሉ ኣይደለዩን ዘለዉ ማለት እዩ። Each of those flights held about 80 people, all Colombian migrants, according ስለዚ ክልተ ኣየር 80 ሰባት ዝሓዙ፣ 80 ስደተኛታት ዝሓዙ ናብ ኮሎምቢያ በፂሐን፣ እንተኾነ ግን ክዓልባ ኣይከኣላን። ብሓፈሻ ኮሎምቢያ ክትቅበሎም ኣይደለየትን ማለት እዩ። To a defense official, the aircraft, which were American military C-17s, were initially cleared to land in Colombia, but the president, Gustavo Petro, revoked diplomatic clearances for all U.S. flights, meaning no military or ICE flights will now be allowed to land. ዝኾነ ይኹን ናይ ሚሊታሪ ከምኡውን ኣይስ ፍላይንግ ወይ ከዞም ኣይስ ኤጀንት ዝተባህሉ ናቶም ኣየር እውን ኣብ ሃገሩ ንኸይዓልባ ወሲኑ ኣሎ ማለት እዩ። On Thursday, Mexico also denied access to American aircraft to land with migrants. ከምኡውን ብሓሙስ ናብ ሜክሲኮ ክትዓልብ ዝሓሰበት ስደተኛ ዝሓዘት ኣየር እውን ከም ዝተኸልከለት እውን ተገሊጹ ነይሩ ማለት እዩ። ስለዚ ነዚ ናይ ትራምፕ ሓሳብ እውን ብዙሓት ሃገራት ይቃወምዎ ከም ዘለዋ፣ ኣንጻር ትራምፕ ደው ዝበላ ሃገራት ብዙሓት ከም ዘለዋ እዩ ዘርእየካ ማለት እዩ። ወይ ከዓ ነዞም ስደተኛታት ናይ ምምላስ ከም ዘይተቐበልዎ በዚ ኣጋጣሚ ክትርዳእ ትኽእል ኢኻ ማለት እዩ። ኮሎምቢያ፣ ሜክሲኮ ኣለዋ ማለት እዩ። Ranking Eritrea city, let's see net. ራንኪንግ ኤሪትሪያ ሲቲ? ብኸመይ ክፈልጠን እዩ ደኣ ክሰርዓኒ እዚ ኸ? Ranking Eritrea city, let's see Nescafe. ኔስካፌ? Number 6. Let's see tennis. Tennis is not a city, it's a sport. Number ቴኒስ ስፖርት እያ ኢልዋ። Number 5. Very good. Sahara. Number 8. ሰሃራ ኣስመራ። Very good. Korea, number 1. Korea, the ኮሪያ፣ ኮሪያ ናምበር 1 ክረን። best city. Alicia Keys, number ኣሊሽያ ኪስ። 10. Medellin, number 4. ሜደሊን። Let's Sergeant from the Army, number 9. Moscow, number ሞስኮ። 2. Let's see. Barito, number 7. Barito. And number 3 is Dakar, of course. ኣታ መን እዩ ተዕሊልዎ ብዛዕባ እዘን ከተማታት ናይ ኤርትራ? ትማሊ ሜክኣፕ ነይሩኒ፣ ሎሚ ግን ሜክኣፕ ከቢሩ፣ ሕሩጭ ፋሽን ተጀሚሩ። ዘመን ሕሩጭ። ትገዝኪ ዝኾነ ምኾነ፣ ጻዕዳ ጣፍ እንታይ ዝገበረ? እንታይ ዝገበረ? ናብ ገጽኪ ለጣጢፍክዮ፣ ካብ ንሱ ዘይትበልዕዮ። ድምፁኻ ክንደይ ክጥዕም ኢዳ። ኣይሳለው እንዴ ሰብ ኮይነ፣ ገርሸይ ሜክኣፕ ስኢነ፣ ቀይሕ ጣፍ ተሓዊስካሉ፣ ንገጽካ ፈውስ እንዳኣሉ። ሕሩጨይ፣ ሕሩጨይ። ወይ ሕሩጨይ ዋ። ዋየ ተወረርኩ፣ ገጽኪ ጽረግዮ፣ ዓቕለይ ከይወዳእኩ። እታ ናይ ብሓቂ ደርፊ ኮይና ትብሉ። እንተጸሪገዮ፣ ገርሸይ መዓረይ፣ ከይትስንብድ ኢኻ፣ ህበይ እንዳ ኣለይ። ኡይ፣ ዋይ። ዘመነ ሕሩጭ ገለ ዓይነት ሪሚክስ እያ እዚኣ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።